ሰላም ጥዕና ሃበለይ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ብሓየቲ ሰራዊት ትግራይ ሰፍ ዘይብል ወተሃደራዊ ስዕረት ከም ዝተጎምጎመ ፈሊጡ ናብ መኣዲ ሰላም ንኽቐርብ ተሓቲቱ ኣሎ። ፋሽስቲ ኣብይ ሕዚ ምቁራፅ ተኹሲ ኣዊጀ ይብል ዘሎ ብሰራዊት ትግራይ ኣብ ዓውደ ኲናት ከቢድ ስዕረት ምስ ኣጋጠሞ ከም ዝኾነ ዴይሊ ማቭሪክ ዝተብሃለ ጋዜጣ ደቡብ ኣፍሪካ ሓቢሩ ኣሎ። እቲ ሰራዊት ትግራይ ዘመዝገቦ ዓወት ንኻልኦት ተቓለስቲ ኢትዮጵያ እውን ተስፋን ሞራልን ከም ዘስነቖም፣ ኣብ ኦሮሚያ ክልላዊ መሰጋገሪ መንግስቲ ንክእውጅ ኣስተዋፅኦ ከም ዝገበረሉን ንፋሽስቲ ኣብይ ድማ ዓብዪ ጭንቀት ከም ዝፈጠረሉን እቲ ዜና ኣመልኪቱ ኣሎ። ፋሽስቲ ኣብይ ምስ ውልቀ መላኺ ኢሳያስ ኣፈወርቅን ካልኦት ሓይልታትን ብምትሕብባር ን8 ኣዋርሕ ዘካየዶ ወራር ካብ ሰራዊት ትግራይ ብርቱዕ መኸተ ከም ዘጋጠሞን ኣብ መወዳእትኡ ድማ ብዘሰንብድ ስዕረቱ ናብ ሓዱሽ ምዕራፍ ከም ዝተሰጋገረን እቲ ጸብጻብ ሓቢሩ። ፋሽስቲ ኣብይን መላፍንቱ ውልቀ መላኺ ኢሳያስ ኣፈወርቅን ኲናት እንትጅምር ካብ ሕቡራት ዓረብ ኤምሬትስ ዝረኸብዎ ወተሃደራዊ ሓገዝ መንግስቲ ኣሜሪካ ብዝገበሮ ዲፕሎማስያዊ ጸቕጢ ከም ዝተቋረጸን ፋሽስቲ ኣብይ ኣብ ቀረባ እዋን ንምኽትል ቀዳማይ ሚኒስትርን ሚኒስትር ጉዳያት ወጻኢ ደመቀ መኮንን ናብ ሩስያ ብምልኣኽ ዝሓተቶ ሓገዝ ከም ዘይቀንዖን እቲ ጋዜጣ ገሊጹ ኣሎ። ጅግና ሰራዊት ትግራይ ኣብ ልዕሊ ፋሽስቲ ኣብይ ኣሕመድ ድሙቕ ወተሃደራዊ ዓወት ብምምዝጋብ ንመብዛሕትኡ ክፋል ትግራይ ተቖጻጺሩ ኣሎ ዝበለ ዴይሊ ማቭሪክ፣ ፋሽስቲ ኣብይ ነዚ ኣብ መሬት ዘሎ ሓቂ ተገንዚቡ ናብ መኣዲ ሰላም ንኽቐርብ ኣገንዚቡ ኣሎ። እቲ ንዓለም ዘስደመመ ወተሃደራዊ ስርሒት ሓየት ሰራዊት ትግራይ፣ ወፍሪ ኣሉላ ኣባ ነጋን ጉዳይ ምሩኻት ወተሃደራት ፋሽስቲ ኣብይ ኣሕመድን ሕዚ እውን ኣውራ ኣጀንዳ ዓበይቲ ሚድያታት ዓለምና ኮይኑ ቀጺሉ ኣሎ። ዘ ጋርዲያን፣ እቶም ምሩኻት ኣብ ከተማ መቐለ ናብ ዝተዳለወሎም መዕረፊ ስፍራ እንትኸዱ፣ ነበርቲ ከተማ መቐለ ድማ ስርዓትን ጭውነትን ተላቢሶም እናተዓዘብዎምን ድሓር ድማ ኣብ ቤት ህንጸት መቐለ እናበጽሑን ዘርኢ ምስላዊ ዛንታ ከም ዝስዕብ ኣዳልይዎ ኣሎ። ኣይበልናንዶ፣ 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 ግደፉ፣ ግደፉ ኢልና ኔርና፣ ገድለይ ትጽደፉ ኢልና ኔርና፣ ጀጋኑ ይደኑ። እታ መሬትና ብሓይሊ ክጀርፉ፣ ወራር ሓይሎም ንጉጋ ሰፊፉ፣ ውዱስ ወራር ክደው ነዲፉ። ኣይበልናንዶ፣ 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 ኣይበልናንዶ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቅብ፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ዜናታትና ሕዚ እውን እናቐጸለ እዩ። ፋሽስቲ ኣብይ ኣሕመድ ተኹሲ ጠጠው ኣቢለ ኣለኹ ይብል ዘሎ ግዜ ንምግዛእን ዓቕሙ ንምጥንኻርን እምበር ድሌት ሰላም ከም ዘይብሉ ተገሊጹ። ፋሽስቲ ኣብይ ኣሕመድ ተኹሲ ጠጠው ኣቢለ ኣለኹ ይብል ዘሎ ብሰራዊት ትግራይ ምስ ተስዓረን ግዜ ወሲዱ ዓቕሙ ንምጥንኻርን እምበር ሓቀኛ ድሌት ሰላም ስለ ዘለዎ ኣይኮነን ክብል ፋይናንሻል ታይምስ ገሊጹ ኣሎ። ኣብ ክራይሲስ ግሩፕ ላዕለዋይ ተንታኒ ፖለቲካ ኢትዮጵያ ዝኾኑ ዊልያም ዳቪሰን፣ ፋሽስቲ ኣብይ ተኹሲ ጠጠው ኣቢለ ኣለኹ ዝብል መግለጺኡ ተኣማኒ ከም ዘይኮነ ገሊጾም ኣለዉ። እዚ ፌደራል መንግስቲ ሰብኣዊ ሓገዝ ንምስላጥ ብዝብል ኣዊጀዮ ዝበሎ ምቁራጽ ተኹሲ ዝእመን ኣይኮነን ኢሎም ኣለዉ። ፋሽስቲ ኣብይ ኣብ ልዕሊ ምንቅስቓስ ሰብኣዊ ሓገዝ ክገብሮ ዝጸንሐ ዕንቅፋት ከም ዝቐጸለሉ፣ ከም ኤሌክትሪክን ቴሌኮሙኒኬሽን ግልጋሎት ብምቁራጽ ድማ ኣብ ትግራይ ዘሎ ሰብኣዊ ቅልውላው ንኽጋደድ ይገብር ከም ዘሎን ኣብዚ ሕዚ እዋን ኣብ ትግራይ ዋሕዲ ነዳዲን ገንዘብን ከም ዘሎን እቲ ጸብጻብ ሓቢሩ ኣሎ። ፌደራል መንግስቲ ኣብ ልዕሊ ስራሕቲ ሰብኣዊ ሓገዝ ክገብሮ ዝጸንሐ ምትዕንቓፋት ጠጠው ንምባል ዓለም ለኸ ማሕበረሰብ ዝገብሮ ጸቕጢ ክሕይል እዩ። ሰራዊት ትግራይ ድማ ትግራይ ዳግም መውፅኢ ስኢና ብፌደራል መንግስቲ እንክትዕፆ ስቕ ኢሉ ኣይርእን ብምባል ዊልያም ዳቪሰን ገሊፆም ኣለዉ። ፋሽስቲ ኣብይ ኣሕመድ ዳግም ዝጀመሮ ማእሰርቲ ተጋሩ ተጋዲዱ ከም ዝቐጸለ ተገሊጹ ኣሎ። እቲ ተግባር ኣብ ሙሉእ ኢትዮጵያ ከም ዝቐጸለን ብፍላይ ድማ ኣብ ከተማ ኣዲስ ኣበባ ማእሰርትን ግፋን ተጋሩ ብዝኸፍአ መልክዑ እናተፈጸመ ከም ዝርከብን ኣዲስ ስታንዳርድ ጸብጺቡ ኣሎ። ሲቪል ዝተኸደኑ ኣባላት ጸጥታን ፖሊስ ኣዲስ ኣበባን ተጋሩ ብበዝሒ ኣብ ዝነብርሉ ከባብታት እታ ከተማ፣ ብፍላይ ድማ ሳብሚት ኣብ ዝተብሃለ ከባቢ ንተጋሩ ብኣልማሚት ክኣስሩን ከጋፍዑን ከም ዝተርኣዩ ኣዲስ ስታንዳርድ ወሲኹ ሓቢሩ ኣሎ። እዚ ከምዚ ኢሉ እናሃለወ ፋሽስቲ ኣብይ ኣሕመድ ብዘይ ሕንከት ወተሃደራቱ ኣብ ልዕሊ ደቂ ኣንስትዮ ትግራይ ንዝፈጸምዎ ግፍዒ ከም ጅግንነት ክጀሃረሉ ተሰሚዑ ኣሎ። ትማሊ ኣብ ቅድሚ እቲ ዕድመ ስልጣኑ ዘብቅዐ ዘይሕጋዊ ፓርላማ ተረኺቡ ህወሓት ናብ ብልጽግና እንተዝጽንበረ ነይሩ ኲናት ኣይምተወልዐን ምስ በለ፣ በዚ ኲናት ኣብ ትግራይ እንታይ ከም ዝወረደ ነፍሲ ወከፍ ትግራወይቲ ኣደ ትፈልጦ እያ፣ እንታይ ከም ዝበጽሐን ንሳተን እየን ዝፈልጣ ክብል ብብድዐ ተሰሚዑ ኣሎ። እዛ ጋም ግምገማ ስህተት ነው። ትጥቁ ከቀማው፣ ሚሳይል ከቀማው ምናምን እንደፈለግኩ አደርጋለሁ። ምንድነው ያደረሰው ኪሳራ? የእያንዳንዱ የትግራይ እናት ትመዝነዋለች። የደረሰባቸውን ነገር ያውቁታል እነሱ። ፋሽስቲ ኣብይ ቅድሚ ሕዚ ነቲ ወተሃደራቱ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ኣብ ልዕሊ ደቂ ኣንስትዮ ትግራይ ዝፈጸምዎ ኣዝዩ መነወርን ንመላእ ዓለም ዘሰንበደን ጾታዊ መጥቃዕቲ ናቶም ኣንስቲ ዘይ ብደቂ ተባዕትዮ እየን ተዓሚጸን ኢሉ ነዚ ዘስካሕክሕ ግፍዒ ኣናሽይዎ ከም ዝነበረ ዝዝከር እዩ። ኣብ መወዳእታ፣ ብሓየተ ሰራዊት ትግራይ ሓፍ ዘይብል ወተሃደራዊ ስዕረት ዝተጎምጎመ ፋሽስቲ ኣብይ ኣብ ልዕሊ ሰላማውያን ወገናት ሕነ ምፍዳይ ከም ዝኣተወ ተገሊጹ ኣሎ። ፋሽስቲ ኣብይ ክቱር ኣነነትን ምልካዊ ባህርን ዝተላበሰ ጨካኒ መራሒ ከም ዝኾነን ኣብ ትግራይ ብዝወልዖ ኲናት ድማ ዘስካሕክሕ ግፍዕታት ከም ዝፈጸመን 1945 ዝተብሃለ መርበብ ሓበሬታ ኣፍሊጡ ኣሎ። እዚ ፋሽስታዊ መራሒ በተን ዝተቖጻጸረን ሚድያታቱ ወግሐ ጸብሐ ንወያነ ደምሲስናዮ ኢና እናበለ ብዛዕባ ኩነታት ትግራይ ሕቶ ንዘልዕል ኣካል ድማ ፕሮፓጋንዳ እዩ ዘቃልሕ ዘሎ ክብል ከም ዝጸንሐ፣ ኣብቲ ዝሓለፈ ሰሙን ሰራዊት ትግራይ ንከተማ መቐለ ምስ ተቖጻጸረን ኣሽሓት ምሩኻት እንትረኣዩን ድማ ኢትዮጵያውያን ከም ዝሰንበዱን እቲ ዜና ሓቢሩ ኣሎ። ሕዚ ፋሽስቲ ኣብይ ኣብ ልዕሊ እቶም ብዛዕባ ትግራይ ብድፍረት ክጽሕፉ ዝጸንሑ ጋዜጠኛታት ሕነ ብምፍዳይ እናኣሰሮም ከም ዝርከብን ማሕበረሰብ ዓለም ድማ ነዚ ጨካኒ ተግባር ፋሽስቲ ኣብይ ክኹንን ጠጠው ከብልን ከም ዝግባእ እቲ ጸብጻብ ኣመልኪቱ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ዜናታት ተመሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር። ድምፂ መድፍዕኻ ሰሚዐ ክተዋዝቦ። ንዓሞ ንገረና እሞ፣ ንገረና እሞ፣ ንዓሞ ኣውግዐና እሞ፣ ሕዚ ኸ ናበይ ናበይ ኢኻ ትዓሞ? ድምፂ መድፍዕኻ ሰሚዐ ክተዋዝቦ። ኣቲ ትኹን ካብ ቀደምካ ሓያል ውበት ሓረካ ወይ ዓይነት ሓረካ ኩናት ህዝባዊ ኩናት መትከልካ ንመክት ንዕወት ናሞተ ፍክር ጉረኛ ሓደ እንተይበለ ወረኛ እንታይ ሓዲካሉ ብጎኛ። ዓቢልካዮ ዓዲ፣ ኣገድ ዓቢልካዮ ዓዲ። ናትካ ዝነርስ ንበይና ዓይነታ፣ ንበይና ዓይነታ ትደለ ብኸውታ። ምትግባሩ።